ሰበ ስልጣን ስርዓት ብልጽግና ኣብ ዝተፈላለየ ኣጋጣሚታት ኣብ ዝተፈላለየ መድረኻት ነቲ ናብ ህዝብን መንግስትን ኤርትራ ዘካይድዎ ፈኸራታት፣ ከምኡውን ኣጀንዳ ንባሕርን ኣፍደገ ባሕርን ዘይኮነ ርእይቶታት ክህቡ ይስምዑ እዮም። እዞም ሰበ ስልጣን ናብ ዓበይቲ መራኸብታት ዓለም ኣብ ዝቐርብሉ፣ ሉዓላውነት ኤርትራ ከም ዘኽብሩን እቲ ንባሕርን ኣፍደገ ባሕርን ዝብል ናይ ኢትዮጵያ ትልምን ዕላማታትን ብሰላማዊ መንገድን ብዝርርብን ከም ዝኾነ እዮም ዝገልጹ። ሚኒስተር ጉዳያት ወጻኢ ኢትዮጵያ ትማሊ ኣብ ሓደ ኣጋጣሚ ተረኺቡ፣ ኢትዮጵያ ሉዓላውነት ኤርትራ ተቐቢላ፣ ኢትዮጵያ ብሓይሊ ንኤርትራ ክትጎብጥ ዝኾነ ይኹን ድሌታት የብላን። ክልቲኤን ሃገራት ሓቢረን ክዓብያ ኢና ንደሊ። ኣብ ዓመት 2018 ክልቲኤን ሃገራት ነቲ ዝነበረ ኣፈላላይ ብዝርርብ ፈቲሐን ናብ ዝበለጸን ዝሓሸ መንገድን ኣትየን ነይረን እየን። ሕጂ እውን ክልቲኤን ሃገራት ጸገማተን ብዝርርብ ፈቲሐን ናብ ዝበረኸ ደረጃታት ንኽዓብያ ኢትዮጵያ ክትሰርሕ ምዃና እዩ ክዛረብ ተሰሚዑ ዝርከብ ዘሎ ጌዲዮን ጢሞቴዎስ። ብተወሳኺ እቲ ኣብ መንጎ ኤርትራን ኢትዮጵያን ተፈጢሩ ዝርከብ ዘሎ ምስሕሓብ ብዝርርብ ክፍታሕ ከም ዝኽእልን ክልቲኤን ሃገራት ሓደገኛ ተግባራት ካብ ምውሳድ እንተተቖጢበን ሰላም ክመጽእ ዝለዓለ ተኽእሎታት ከም ዘለዎ እዩ ክዛረብ ተሰሚዑ ዝርከብ ዘሎ። ሰበ ስልጣን ስርዓት ብልጽግናን መራኸቢታት ናይቲ ሃገርን ኣብ ከምዚ ዓይነት ዓበይቲ መድረኻት ብእንግሊዝ ሉዓላውነት ኤርትራ ነኽብር ኢና፣ ኣብ ልዕሊ ኤርትራ ብሰበብ ባሕርን ኣፍደገ ባሕርን ናይ ሓይሊ ስጉምትታት ኣይንወስድን ኢና ክብሉ ይስምዑ። ናብ ሃገሮም ኣብ ዝምለስሉ እዋን ድማ ብኣምሓርኛን ካልእ ቋንቋታት ናይቲ ሃገር ከኣ ኣብ ልዕሊ ኤርትራ ወራር ክነካይድ ኢና፣ ንኤርትራ ክንጎብጥ ኢና እናበሉ ን3 ዓመታት መመላእታ ፈኸራታት ኣካይዶም። ሚኒስተር ጉዳያት ወጻኢ ኢትዮጵያ ማሕበረሰብ ዓለም ንምድንጋር እዩ ትማሊ ነዚ መድረኻት ኣስሚዑ ዝርከብ ዘሎ። በዚ ወጺኡ ዝርከብ ዘሎ መድረኻት ዝደናገር ኤርትራዊ የብልናን። እዚ ምዃን ምስ ኣበየ ብወገን ህዝብን መንግስትን ኤርትራ ናብቲ ናቶም ጓል መንገዲ ተግባራት ክንኣቱ ስለ ዘይከኣልና፣ ኢትዮጵያ ሰነዳት ኣለዋ፣ ናብ ቤት ፍርዲ ቀሪባ ንኤርትራ ናብ ቤት ፍርዲ ብምምጻእ ባሕርን ኣፍደገ ባሕርን ክትመልስ እያ ዝብል ካልእ ሕሙም ኣጀንዳ እውን ኣምጺኦም ነይሮም። እዚ ኣጀንዳ እውን ክሰርሕ ኣይከኣለን። ሕጂ ከኣ ሰበ ስልጣን ስርዓት ብልጽግና ምስ ኤርትራ ሓደ ጣውላ ኮፍ ኢልካ ምዝራብ እቲ እንኮ መፍትሒታት ከም ዝኾነ፣ ኢትዮጵያ ንሉዓላውነት ኤርትራ ከም ተኽብር ክዛረቡ ይስማዕ ኣሎ። መንግስትን ህዝብን ኤርትራ ምስ ስርዓት ብልጽግና ሓደ ጣውላ ኮፍ ኢሉ ዘዘራርብ ዝኾነ ይኹን ጉዳይ የብሎምን። ምኽንያቱ ንክልቲኤን ሃገራት ዘዘራርብን ዘሰሓሕብን ጉዳይ ስለ ዘይብለን። ዓቢዱን ተጸሊሉን ዝርከብ ዘሎ ስርዓት ብልጽግና ካብ እንዳማቱ መሬትን ባሕርን ወደባትን ምጥማት ኣቋሪጹ፣ በቲ ስምምዓት ናይ 2018 ክኸይድ እንተደኣ መሪጹ፣ ምስ ህዝብን መንግስትን ኤርትራ ብሰላም ይነብር። ካብኡ ሓሊፉ ተሪፉ ግን ምስ ኤርትራ ሓደ ጣውላ ኮፍ ኢሉ ክዛረብ ይደሊ እየ እናተባህለ ዝግበር ዘሎ ከምዚ ዓይነት ዕብዳን ተቐባልነት ዝበሃል የብሉን። ናይ ነፋሒት ኣካይዳ ናይ ሰበ ስልጣን ስርዓት ብልጽግና ሕጂ እውን ብሚኒስተር ጉዳያት ወጻኢ ናይቲ ሃገር ቀጺሉ ይርከብ። ፖለቲካዊ ተንታኒ ጀዋር መሓመድ፣ መንግስቲ ኣሜሪካ ኣብ ልዕሊ መራሕቲ ህወሓትን ስድራ ቤቶምን ዝገበሮ ናይ ቪዛ እገዳ፣ ኣብ ሰሜን ኢትዮጵያ ዳግማይ ኲናት ከይለዓል ካብ ምክልኻል ናብ ኲናት ዘምርሕ መንገዲ ብዝያዳ ከፍጥኖ ከም ዝኽእል ኣጠንቂቑ። ጀዋር ኣብ ኤክስ ኣብ ዘስፈሮ ዝርዝር ትንታኔ ከም ዘብርሆ፣ ኣብዚ ሕጂ እዋን ህወሓት ምውጋእ ወይ ኢድ ምሃብ ዝብሉ ክልተ ምርጫታት ጥራይ እዮም ተደቂኖምዎ ዘለዉ። መንግስቲ ፌደራል ኣብ ልዕሊ በጀትን ናብ ትግራይ ዝኣትዉ መሰረታዊ ቀረባትን ዝገበሮ ጽኑዕ ቀይዲ፣ ከምኡ እውን ኣብ ውሽጢ እቲ ውድብ ዝተፈጠረ ዓሚቕ ምክፍፋልን ኣብ ህዝቢ እናዓበየ ዝመጸ ቅሬታን ምኽንያት ብምግባር፣ መራሕቲ ህወሓት ካብ ኢድ ምሃብ ይልቕ ዳግማይ ኲናት ምኽፋት ፖለቲካዊ ህላወኦም ንምዕቃብ ዝሓሸ ዕድል ከም ዝህቦም ዝኣመኑ ይመስሉ ኢሉ። ኣብ ከምዚ ዝበለ ናይ ህላወ ስግኣት ዘለዎም መራሕቲ ናይ ቪዛ እገዳ ምግባር ተምሳላዊ እምበር ትርጉም ዘለዎ ጸቕጢ ከም ዘይፈጥርን፣ እቶም መራሕቲ ንፖለቲካዊ ህላወኦም ኢሎም ናብ ደቆምን ስድራ ቤቶምን ናይ ጉዕዞ ዕድል ካብ ምስዋእ ንድሕሪት ከም ዘይብሉ ሞጊቱ። እቲ እገዳ ህወሓት ዲፕሎማሲያዊ መንገድታት ሙሉእ ብሙሉእ ከም ዝተዓጸውዎ ንኽሓስብ ከም ዝገብሮን ኲናት ከም እንኮ ኣማራጺ ንኽወስዶ ክደፋፍኦ ከም ዝኽእልን ወሲኹ ገሊጹ። እቲ እገዳ ሙሉእ ብሙሉእ ኣብ መራሕቲ ህወሓት ጥራይ ዘተኮረ ምዃኑ ዝነቐፈ ጃዋር፣ መንግስቲ ፌደራል ናብ ትግራይ ዘካይዶ ዘሎ ወታደራዊ ምንቅስቓስን ላዕለዎት ኣዘዝቲ ሰራዊትን ሰበ ስልጣን ዘስምዕዎ ዘለዉ ናይ ኲናት ጎስጓስ ብመንግስቲ ኣሜሪካ ዘይምርኣዩ ሚዛናውነት ዝጎደሎ ምዃኑ ሓቢሩ። ውሳነ ዋሽንግተን ንመንግስቲ ቀዳማይ ሚኒስተር ኣብይ ኣሕመድ ብዝያዳ ብድፍረት ንኽንቀሳቐስ ከም ዘተባብዖ እውን ኣገንዚቡ። ስምምዕ ፕሪቶርያ ንምትግባር ዝሃደሙ ኣሜሪካን ዓለም ለኸ ማሕበረሰብን ሕጂ ዝኾነ ዓይነት መበረታትዒ ከይቕረቡ ብበትሪ ጥራይ ምፍርራሕ ዲፕሎማሲያዊ መንገዲ እምነት ኣልባ ከም ዝገበሮ ጠቒሱ። ኣሜሪካን ዝገበረቶ እገዳ ቀዳማይ ሚኒስተር ኣብይ ዶናልድ ትራምፕ እንታይ ቃል ኣትዩሎም ወይ እንታይ ኣቕሪቡሎም ይኾን ክብል ዝሓተተ ጀዋር፣ ትራምፕ ምስ ፕሬዚደንት ግብጺ ዓብደል ፋታሕ ኣልሲሲ ኣብ ዝገበሮ ርክብ ዝተዛረቦ ኣብ ግምት ብምእታው፣ ኢትዮጵያውያን ኣብ ዙርያ ዓብዪ ግድብ ህዳሴ ዝግበሩ ነገራት ብጥንቃቐ ክከታተሉ ከም ዝግባእ ኣተሓሳሲቡ። ሓይልታት ዩክሬን ኣብ ልዕሊ ሞስኮ ሰፊሕ መጥቃዕቲ ድሮናት ፈጺሞም። እታ ርእሰ ከተማ ኲናት ዩክሬን ኣብ 2022 ካብ ዝውላዕ ንደሓር ንፈለማ እዋን እያ ዒላማ መጠነ ሰፊሕ ደብዳብ ኮይና ዘላ። ኣስታት 200 ድሮናት ኣብ ከባቢ ሞስኮ ንዝርከብ ዒላማታት ከም ዝሃረማ ጸብጻባት ሓቢሮም። ኣመሓዳሪ እቲ ከባቢ ኣንድሬ ቦሮቪዮቭ ከም ዝበሎ፣ ብውሑዱ 17 ሰባት በቲ መጥቃዕቲ ቆሲሎም ኣለዉ። ኣብ ዝሓለፈ 24 ሰዓታት ጥራይ ኣስታት 1000 ድሮናትን ኣርባዕተ ክሩዝ ሚሳኤላትን ከም ዝበርዓነ ሚኒስተር ምክልኻል ሩስያ ሓቢሩ። ሓቢሩ። ኣብ ዞባ ሮስቶቭ ኣብ ዝተኻየደ ተመሳሳሊ መጥቃዕቲ ሓደ መደበር ነዳዲ ከም ዝተሃረመን ሓደ ሰብ ከም ዝሞተን እቲ መግለጺ ይጠቅስ። ፕሬዚደንት ቮሎዲሚር ዘለንስኪ ኣብ ዝሃቦ መብርሂ፣ ንሃገሩ ነዊሕ ርሕቀት ብዝውንጨፋ ድሮናትን ሚሳኤላትን ንዒላማታት ሩስያ ክትሃርም ከም ዝጀመረት ገሊጹ። ኲናት ዘብቅዓሉ ግዜ ኣኺሉ እዩ፣ ሩስያ ናብ ዲፕሎማሲ ገጻ ክተምርሕ ኣለዋ ድማ ኢሉ። እቲ መጥቃዕቲ ሕነ ናይቲ ሞስኮ ኣብ ዝሓለፈ ሰሙን ኣብ ልዕሊ ርእሰ ከተማ ኪየቭ ዝፈጸመቶ ንሓደ ታሪካዊ ካቴድራል ዘዕነወ ሓያል መጥቃዕቲ ምዃኑ እውን ዘለንስኪ ኣይሓብአን። ነዚ ኲናት እዚ ኣይንደልዮን ኢና፣ ደሊናዮ እውን ኣይንፈልጥን ዝበለ እቲ ፕሬዚደንት፣ ዩክሬን ድሕር ትነድድ ኣላ ግና ሞስኮ እውን ክትነድድ እያ ብምባል ኣጠንቂቑ። ኣብ ደቡባዊ ምብራቕ ሞስኮ ኣብ ዝርከብ መጻረዪ ነዳዲ ባርዕ ሓዊ ተወሊዑ ከም ዝነበረን ጸሊም ትኪ ኣብ ልዕሊ እታ ርእሰ ከተማ ንሰማይ ክዓርግ ተራእዩ። ኣብ ማሕበራዊ መራኸቢታት ዝወጸ ቪድዮታት ናይቲ መጥቃዕቲ መትሓዚ ናይ ሓደ ዓብዪ ገንኢ ነዳዲ ብሓይሊ ናይቲ ዝተፈጠረ ነትጒ ናብ ሰማይ ክነጥር የመልክት። እቲ ትካል ነዳዲ ኣብ ውሽጢ ሓደ ወርሒ ጥራይ ንሳልሳይ እዋኑ እዩ ዒላማ መጥቃዕቲ ዩክሬን ዝኸውን ዘሎ። ኣብታ ከተማ ዝርከቡ ኣርባዕተ መዕርፎ ነፈርቲ ንግዚኡ ክዕጸዉ ብምግዳዶም፣ ካብን ናብን እታ ከተማ ዝግበር ልዕሊ 500 በረራታት ተሰሪዞም ወይ ተደናጉዮም ነይሮም። ዋላ እኳ ሰብ መዚ ሩስያ ንሳዕቤናት መጥቃዕቲ ድሮን ዩክሬን ምስኣልን ምውጻእን ኣጊድዎም እንተሃለወ፣ ዝተፈላለዩ ወገናት ግና ክሓልፋ ዝረኣይወን ድሮናት ይኹን ዝፈጸምኦ መጥቃዕቲ ዘቃልዕ ነታጒታት ኣብ ማሕበራዊ መራኸቢታት ካብ ምዝርጋሕ ኣየቋረጹን። ሓይልታት ዩክሬን ዝጥቀምሉ ዘለዉ ሜላ፣ ፈለማ ብዙሓት ድሮናት ንዳህሳስ ብምስዳድ፣ ጸረ ኣየር ሚሳኤላት ሩስያ ኣበይ ከም ዘሎ ምርግጋጽ እዩ። ብድሕሪኡ ንመጥቃዕቲ ዝተዳለዋ ድሮናት ይኹን ሚሳኤላት ይውንጭፉ። ንልዕሊ 4 ዓመትን ፈረቓን እቲ ኲናት ካብ ሞስኮ ርሒቑ ኣብ ዶባት ክልቲኤን ሃገራት ካብኡ ሓሊፉ እውን ኣብ ውሽጢ ምብራቓዊ ከባብታት ዩክሬን እዩ ክካየድ ጸኒሑ። ኣብዚ ቀረባ እዋን ግን እቶም ነቲ ኲናት ብርሑቕ ዝሰምዕዎ ዝነበሩ ነበርቲ እታ ርእሰ ከተማ ኣፍ ደጎም ምእታዉ ከየስግኦም ኣይተረፈን። ሞስኮ ካብ ዶብ ዩክሬን ኣስታት 500 ኪሎ ሜትር ርሒቓ እያ ትርከብ። ኣብ 2023 ንፈለማ እዋን ድሮናት ዩክሬን ናብታ ከተማ ክበጽሓ ጀሚረን። ዋላ እኳ ዘድምዓ እንተዘይነበራ፣ በዚ ዝሰግኡ ሰብ መዚ ሩስያ ከኣ ኣብ ዙርያ እታ ርእሰ ከተማ ዝርከብ ስርዓተ ምክልኻል ንምሕያል ክንቀሳቐሱ ጸኒሖም። እንተኾነ ንማዕበላዊ መጥቃዕትታት ድሮናትን ሚሳኤላትን ሙሉእ ብሙሉእ ዝከላኸል ጽላል የለን። ሩስያ እውን ብወገና ናብ ሎሚ ለይቲ ዘወግሕ ልዕሊ 200 ድሮናትን ክሩዝ ሚሳኤላትን ናብ ኪየቭ ክትውንጭፍ ሓዲራ እያ። ፕሬዚደንት ቭላድሚር ፑቲን ብዛዕባ እቲ መጥቃዕቲ ሞስኮ ዛጊድ ዝሃቦ ግብረ መልሲ የለን። ብኣንጻሩ ሚኒስተር ጉዳያት ወጻኢ ዩክሬን ኣብ ኤክስ ኣብ ዝሃቦ ርእይቶ ግን፣ ሎሚ ንግሆ ሓደ ካብ ቀንዲ ሕቶታት ሞስካውያን እንታይ እዩ ዝኸውን ዘሎ ዝብል እዩ ኢሉ። መልሲ ክህብ እኽእል እየ፣ ሃገርኩም ኣብ ልዕሌና ናይ ወራር ኲናት ጀሚራ፣ ንዓመታት ንህዝብና ክትቀትሎ ጸኒሓ ይብል ሚኒስተር ኣንድሪ ሲቢሃ። ሕጂ እንታይ ይኸውን ከም ዘሎ ስለ ዝፈለጥኩም፣ ንፑቲን መዓዝ ደው ከም ዘብሎ ሕተትዎ ክብል እውን ይምሕጸን። እዚ ከምዚ ኢሉ እንከሎ፣ ሰራዊት እስራኤል ኣብ ደቡባዊ ሊባኖስ ብሒዝቦላህ ዝተፈጸመ መጥቃዕቲ ስዒቡ ክልተ ወታደራት ከም ዝሞቱ ኣረጋጊጹ። እዚ ዘሕዝን ፍጻመ፣ ሒዞማ ዝነበሩ ታንኪ ሓደ ለይቲ ስለ ዝተሃረመት፣ ጠቕላላ ቁጽሪ ናይቶም ዝሞቱ ወታደራት እስራኤል ናብ ኣርባዕተ ከም ዝበጽሐ ይንገር። ብሰንኪ ኣብ ማእኸላይ ምብራቕ ዝተፈጠረ ኲናት ምኽንያት ኣህጉራዊ ቀረብ ነዳዲ ማእኸላይ ምብራቕ ንብዙሓት ሃገራት ወሳኒ ምንጪ ጸዓት ከም ዝኾነ ብተግባር ኣብ ዝተራእየሉ ግዜ፣ ኤርትራ ካብ ኣፍሪቃ ምስቲ ዝለዓለ ቀረብ ነዳዲ ካብቲ ዞባ እትጥቀም ሃገር ሓንቲ ከም ዝኾነት ተሓቢሩ። ብመሰረት ቪዥዋል ካፒታሊስት ዘውጽኦ ጸብጻብ፣ ኤርትራ ካብ ኣፍሪቃ ብቐዳማይ ተርታ ብምቕማጥ፣ 91 ሚእታዊት ነዳዲኣ ካብ ማእኸላይ ምብራቕ ተምጽእ፣ ማዳጋስካር ድማ ብ89 ሚእታዊት ትስዕባ። ኣብ ደረጃ ዓለም ግን ሃገራት ኤስያ ዝያዳ ጽግዕተኛታት ምዃነን ተገሊጹ። ጃፓን 77 ሚእታዊት፣ ታይዋን 63 ሚእታዊት፣ ደቡብ ኮርያ 57 ሚእታዊት፣ ህንዲ 45 ሚእታዊት፣ ቻይና ድማ 38 ሚእታዊት ነዳዲኤን ካብ ማእኸላይ ምብራቕ ዘእትዋ ሃገራት እየን። ብኣንጻሩ ሃገራት ሰሜን ኣሜሪካ፣ ኣሜሪካ 3 ሚእታዊት፣ ካናዳ 1 ሚእታዊት ትሑት ጽግዕተኝነት ኣለወን። ኤርትራ ሓፈሻዊ ቤት ምኽሪ ማሕበር ቁጠባ ኣባል ኮይና ምእታዋ ምዕራባውያን ብእወንታ ምቕባሎምን ኣድላይነት ድምጽን ህላወን ኤርትራ ኣብቲ ቤት ምኽሪ ሕጂ ይበርሃሎም ከም ዘሎ ተገሊጹ። ኣብዛ ዘለናያ ወርሒ ሰነ ኣብ ውድብ ሕቡራት ሃገራት ካብ ዝተኻየዱ ምርጫታት፣ ኤርትራ ከም ኣባል ናይቲ ውድብ ብዘይ ዝኾነ ናይ ምርጫ ጎስጓሳት ከም ዝተዓወተት ቀዋሚት ኣምባሳደር ኤርትራ ኣብ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም ሓቢራ። ኣምባሳደር ሶፊያ ተስፋማርያም ምስ ድምጺ ሓፋሽ ብቴሌፎን ኣብ ዝገበረቶ ቃለ መሕተት፣ ዝተፈላለያ ሃገራት ክምረጻ ጎስጓስ ከካይዳ 5 ዓመትን ልዕሊኡን ዕድል ክረኽባ እንከለዋ፣ ኤርትራ ግን ነቲ ናይ ምርጫ ጎስጓሳት ከይገበረት ከም ዝተመረጸት መብርሂ ሂባ። ኣብዚ ናይ ሕቡራት ሃገራት ምርጫታት ክንዋሳእ፣ ናትና ድምጺ ክነስምዕ፣ ኣብ ልምዓታዊ መደባት ርእይቶ ክንህብ ስለ ዘለና፣ ማዕረ ማዕሪኡ ድማ ኣብኡ ኣቲና ስለ እንመሃር ብዝብል ተሟጒትና ናብ ምርጫ ኣቲና ዝበለት ኣምባሳደር ሶፊያ፣ እቲ ሃገራዊ ዓወት ተቐባልነት ኤርትራ ኣብ ሕቡራት ሃገራት ዘርኢ ምዃኑ ገሊጻ። እዚ ከምዚ ኢሉ እንከሎ፣ ቻይና ኣብ ኤርትራ ዝጸንሓ ናይ ነዊሕ እዋናት ደገፍ ደጊማ መረጋገጺ ከም ዝሃበትሉ ተፈሊጡ። ኣብ ነፍሲ ወከፍ ኤርትራዊ ልዑል ክብሪ ዘለዋ ወርሒ ሰነ፣ ባይቶ ሰብኣዊ መሰላት ውድብ ሕቡራት ሃገራት ዘቖሞ ኮሚሽን መርማሪ ሰብኣዊ መሰላት ኣብ ኤርትራ 8 ሰነ 2015 ልዕሊ 450 ገጻት ዘለዎ ጸብጻብ ጀመሮ እስካብ ሎሚ ቀጺሉ ይርከብ ኣሎ። በዚ ድማ ኣብቲ ሎሚ ዓመት እውን እቲ ኮሚሽን መርማሪ ሰብኣዊ መሰላት ኣብ ኤርትራ ዘቕረቦ ናይ ሓሶት ጸብጻብ ብሓንቲ ካብ ዓበይቲ ኣባላት ሃገራት እቲ ባይቶ ዝኾነት ቻይና ተቐባልነት ከም ዘይረኸበ ተገሊጹ። ቻይና ብሰኑይ 15 ሰነ ኣብ ባይቶ ሰብኣዊ መሰላት ሕቡራት ሃገራት ብዛዕባ ኤርትራ ኣብ ዝተኻየደ ኣኼባ ዝሃበቶ መግለጺ፣ ነቲ ልሙድ ዲፕሎማስያዊ መርገጺ ቻይና ካብ ምድጋም ንላዕሊ ነይሩ። እዚ ከምዚ ኢሉ እንከሎ፣ መንግስቲ ኤርትራ ካብ 2004 እስካብ 2025 ልዕሊ 6 ቢልዮን ናቕፋ ደበስ ንስድራ ስዉኣት ከም ዝኸፈለ ሚኒስትሪ ዕዮን ማሕበራዊ ድሕነትን ገሊጹ። ኣቦና ተኽለ ተኽልን ተኻልን ከብሕታት ታሪክ። ኣብዚ ክልተ መዓልቲ ሓደ ዓብዪ ጅግና ተፈልዩና ኣሎ። ሓርበኛ ኣቦና ተኽለ ገብረስላሴ ኳትሮ ካብቶም ፈለምቲ ሰውራ፣ ነቲ ካብ 1960ታት ዝጀመረ ናይ ሃገርና ሱር ናጽነት ምስ ብጾቱ መንገዲ ዝጸረገ ናይ ታሪክ መሰረት ኮይኑ፣ ኣብ ቃልሲ ህዝቢ ኤርትራ ድማ ካብቶም ናይ ክብሪ፣ ትብዓት፣ ህድኣት መምህራን ሓደ፣ ንስለ መሬት ኤርትራ ድማ ነዊሕ ርብርብ ካብ ዘሕለፉ፣ ንስለ ሃገር ካብ ዝተማወቱን ዘማወቱን ተቓሊሶም ዘቃለሱ ሓርበኛታት ሓደ እዩ ነይሩ። ኣብዚ ዝሓለፈ ቅንያት ኣብ መንጎ ኤርትራን ግብጽን ድሕሪ ዝተበጽሐ ስምምዓት፣ መንግስቲ ግብጺ ንሰለስተ ወደባት ናይ ኤርትራ ከልምዕ ምስ መንግስቲ ኤርትራ ከም ዝተስማዕምዐ ወግዓዊ ሓበሬታታት ካብታ ሃገር ወጺኦም ተዘርጊሖም ነይሮም። መንግስቲ ግብጺ ንወደብ ዓሰብን ባጽዕ ንምልማዕ ሓደ ካብቲ ናይ ቀዳምነት ቀዳምነታት ሒዙ ዝሰርሓሉ ዘሎ ጉዳይ እዩ። ኣብ ባይታ እውን ድሮ ንጥፈታት ተጀሚሩ ይርከብ። ብዘይካዚ ናይ ግብጽን ወደብ ዓሰብን፣ ስዑድ ዓረብ ኣብ ወደብ ዓሰብ ንጥፈታታ ክትጅምር ምዃና ምስ መንግስቲ ኤርትራ ወግዓዊ ርክባትን ዝርርባትን ከም ዝጀመረት ሓበሬታታት ይወጽእ ኣሎ። ብመሰረት እዚ ወጺኡ ዝርከብ ዘሎ ከምዚ ዓይነት ጸብጻባት፣ ስዑድ ዓረብ ኣብ ዞባ ቀርኒ ኣፍሪካን ማያት ቀይሕ ባሕርን ዘለዋ ጽልዋ ንምርግጋጽ፣ ኣብ ወደብ ዓሰብ ናይ ኤርትራ ዝተፈላለዩ ምስ ንግዳዊ ንጥፈታት ዝተተሓዙ ፕሮጀክታት ንምትግባር ኣቐዲማ ምስ መንግስቲ ኤርትራ ርክባት ኣካይዳ ከም ዝነበረትን፣ ኣብዚ ሕጂ እዋን ነቲ ዝተኻየደ ርክባት ናብ ጭቡጥ ተግባራት ንምስጋሩ ከምዚ ዓይነት ምንቅስቓስ ጀሚራ ትርከብ ከም ዘላ እዩ ኣብዚ ሓበሬታታት ተጠቒሱ ዝርከብ ዘሎ። ወደብ ዓሰብ ናይ ኤርትራ ምስ ዝተፈላለዩ ሃገራት ክተሓሓዝ ጸኒሑ እዩ። ኣብዚ ሕጂ እዋን ግን ግብጽን ስዑዲ ዓረብን ነዚ ወደብ ዝምልከት ኣብ ጭቡጥ ምርድዳኣት ዝበጽሓ ይመስላ። ወደባት ናይ ኤርትራ ንምምዕባልን ንምስፍሕፋሕን ብዘመናዊ ኣገባብን ደረጃን ንምህናጾምን መንግስቲ ኤርትራ ንነዊሕ ዓመታት ዝሰርሓሉ ዘሎ ጉዳይ ኣብዚ ሕጂ እዋን ግዜኡን ሰዓቱን ኣኺሉ እቲ ንጥፈታት ኣብ ባይታ ኣሃዲሉ ጀሚሩ ይርከብ። ብተወሳኺ ድማ ግብጺ ንወደብ ዓሰብ ኤርትራ ንምዕባይ ከም በዓል ዓረብ ኮንትራክተራትን ኤልሰወድ ኤሌክትሪክን ዝኣመሰላ ዓበይቲ ኩባንያታት ትሰድድ ኣላ። ሳላ ምስ ኣስመራ ዘለዋ ውዑይ ርክብ ካይሮ ነዚ ኣብ ጥቓ መጻብቦ ባብ ኤል መንደብ ዝርከብ ቁልፊ ዓሚቕ ማይ ዘለዎ ወደብ ሓደ ካብቶም ኣገደስቲ ቦታታት ቀርኒ ኣፍሪቃ ክኸውን ዘመናዊ ክትገብሮ ትደሊ። እቲ ወደብ ሸውዓተ ቀንዲ መዕርፎ ነፈርቲ ዘለዎ ኮይኑ፣ ዕምቆት ማይ ካብ 10 እስካብ 12 ሜትሮ ኮይኑ፣ ክስካብ 26,000 ቶን ዝበጽሕ መራኽብ ክሕዝ ይኽእል። ኣብ ዓመት ኣስታት 1.2 ሚልዮን ቶን ደረቕ ኣቑሑት፣ 1.3 ሚልዮን ቶን ፈሳሲ ጽዕነትን 32,000 ኮንቲነራትን የንቀሳቕስ። ዓባይ ወታደራዊት ነፋሪት ግብጺ ኣብ ኣስመራ ብምዕራፋ ዓለማዊ ተዓዘብቲ ስግኣቶምን ትዕዝብቶምን ይገልጹ። ኣብ መዕርፎ ነፈርቲ ኣስመራ ዓባይ ወታደራዊት ናይ ጽዕነት ነፋሪት ሓይሊ ኣየር ግብጺ ምዕራፋ ኣብ ቀርኒ ኣፍሪካን ዞባ ቀይሕ ባሕርን ሓድሽ ወታደራዊ ምዕባለ ከም ዝተጀመረ ዘርኢ ምዃኑ ዓለማዊ ተዓዘብቲ ይሕብሩ። እዛ ዝተራእየት ነፋሪት ወታደራዊ ኣቑሑት ሰራዊትን ስትራቴጂካዊ ቀረባትን ንምምልላስ እትጠቅም ሄርኩለስ C-130 ወይ ተመሳሳሊት ዓባይ ወታደራዊት ናይ ጽዕነት ነፋሪት ምዃና ተፈሊጡ ኣሎ። እዚ ምንቅስቓስ እዚ ድሕሪ እቲ ኣብ መንጎ መራሕቲ ኤርትራን ግብጽን ዝተኻየደ ተኸታታሊ ናይ ምክልኻልን ጸጥታን ስምምዓት ዝመጸ እዩ። ዓለማዊ ናይ ጸጥታን ወታደራዊ ጉዳያትን ተንተንቲ ነዚ ጉዳይ ብዓብዪ ቆላሕታ ይከታተልዎ ኣለዉ። እቲ ትዕዝብቲ ኣብዞም ዝስዕቡ ነጥብታት የድህብ። እዛ ነፋሪት ናብ ኣስመራ ምምጻኣ ኣብ መንጎ ኤርትራን ግብጽን ንግዳዊ ጥራሕ ዘይኮነስ፣ ስትራቴጂካዊ ዝኾነ ናይ ምክልኻል ስምምዕ ከም ዘሎ ዘረጋግጽ ምልክት እዩ። ግብጺ ኣብ ኤርትራ ወታደራዊ ህላወ ክህልዋ ምጅማሩ፣ ኣብ ዞባዊ ፖለቲካ ቀርኒ ኣፍሪቃ ሓድሽ ሚዛን ሓይሊ ዝፈጠር ኮይኑ፣ ንጎረባብቲ ሃገራትን ዓለማዊ ሓይልታትን ዓብዪ መልእኽቲ ዘመሓላልፍ እዩ። እዚ ምንቅስቓስ እዚ ምስቲ ኣብ ሱዳንን መትረብ ስዌዝ ዘሎ ወጥሪ ተኣሳሲሩ፣ ንዞባዊ ጸጥታ ቀይሕ ባሕሪ ዝጸሉ ምዃኑ የግንዝቡ። እዚ ምንቅስቓስ እዚ ግብጺ ኣብቲ ብስትራቴጂካዊ ኣገዳሲ ዝኾነ መሳለጥያታት ኤርትራ ተጠቒማ፣ ኣብቲ ዞባ ዘለዋ ወታደራዊ ግደ ንምዕባይ እትገብሮ ዘላ ፈተነ ምዃኑ ተንተንቲ ይገልጹ። ክስካብ ሕጂ ካብ ክልቲኤን ሃገራት ብዛዕባ ትሕዝቶ እቲ ጽዕነት ወግዓዊ መግለጺ እኳ እንተዘይተዋህበ፣ እታ ነፋሪት ኣብ ኣስመራ ምዕራፋ ግን ንባዕሉ ዓብዪ ፖለቲካዊ መልእኽቲ ሒዙ ከም ዘሎ ይንገር።